ኣይበሉኻን። እንተኢሎምኻ ግን ብርግጽ መልሲ ክህልወካ ክኽእል ኣለዎ። እቲ ሕቶ፣ ሕቶ መንነት እዩ። መንነት ህየሳን ሃየስትን። ሰላም ሰላም ዝኸበርኩም ተኸታተልቲ መደብ ህየሳ፣ ንሕጂ ሒዘልኩም ቀሪበ ዘለኹ መንነት ህየሳን ሃየስትን ዝብል ኣርእስቲ እዩ። መንነት ህየሳን ሃየስትን ብሰለስተ መዳይ ኣጠቓሊለ ከኣ ክርእዮ። እቲ ቀዳማይ ትርጉም ህየሳ እዩ። ህየሳ ማለት እንታይ ማለት እዩ? እቲ ካልኣይ ከኣ ሃያሲ መን እዩ? እቲ ሳልሳይ ስለምንታይ ከ ይህይስ? ነዚኦም ደለዎም ፍልልይን ደለዎም ተመሳሳልነትን ነቲ መንነት ናይ ህየሳን ሃየስትን ድብል ከጉልሑልና ሓቢርና ንከታተል። ብትርጉም ህየሳ ንምጅማር፣ ህየሳ እንታይ ማለት እዩ? ህየሳ ድብል ቃል ከም ቃል ክለዓል ከሎ ኣብ ኣእምሮና ዝመጻና ስእሊ እንታይ እዩ? ከም ቃል ክለዓል ከሎሲ ኣብ ኣእምሮና እንታይ እንታይ ስእሊ እዩ ዝመጻና? ምናልባት ንብሙሉእና ንብሓባር ሓባራዊ መረዳእታ ደይክህልወና ይኽእል ይኸውን። ብሙሉእና ብሓንቲ መልክዕ ህየሳ ማለት ከምዚ እዩ ክንብል ደይንኽእል ንኸውን። ዝተፈላለየ መረዳእታ ክህልወና ይኽእል ይኸውን። ነዚ መረዳእታ እዚ ብስፍሓት ንኽንፍትሾ ልዕሊ 20 ሰባት ዝኾኑ ዝሓተትክዎም ህየሳ እንታይ ማለት እዩ ክብሎም ከለኹ ገለ ሰባት ተደናገረ ስምዒት እዮም ደንጸባርቑ። ተደናገረ ስምዒት ከኣ እንታይ እዩ ደርእየካ? ኣብቲ ትርጉም ናይ መንነት ናይ ህየሳ፣ ህየሳ እንታይ ምዃኑ ደለና መረዳእታ ዝተፈላለየ ምዃኑ እዩ ደርእየካ። ገለ ሰባት ከኣ እወ ህየሳ ደኣ ከምዚ እዩ ገለ ኢሎም ሓደ ሓባራዊ ደይኮነ ናቶም ስምዒት ደንጸባርቕ ትንተናታት ይህቡኻ እዮም። እቶም ድበዝሑ ከተብሎም ከለኻ እዋእ ህየሳ ገለ ይብሉኻ። እወ ህየሳ ክብል ከለኹ ህየሳ ከምዝን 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 ምስ በልካዮም ኣሃ ከምኡ ድዩ? ከምኡ እንተኾይኑ ደኣ ህየሳ ደኣ እሞ ጸርፊ ይብሉኻ። ጸርፍን ህየሳን እንታይ እዩ ደራኽብ ደለዎ? እቲ ጸርፊ ኢሎም ብሓባር ከምዚ ከድምጽዎ ድኽእሉሲ ካበይ ድመጸ እዩ? ካበይ ድነቐለ እዩ? እቲ ስነ ሓሳብ ህየሳ ማለት ጸርፊ እዩ እንድሕር ደኣ ኢሎምኻ ወላ ወግዓዊ ወይ ሙያዊ ትንተና ኣይኹን ግን ካበይ ዝነቐለ ኢልና ንሓስብ? ሃየስትና ተጻረፍቲ ስለ ዝኾኑ ድዩ ህየሳ ጸርፊ ኮይኑ ዝስምዓና ደሎ? ወይስ ህየሳ ጸርፊ ምዃኑ ዝነግር ሓደ ናይ ገዛእ ርእሱ ስነ ፍልጠት ወይ ቤት ትምህርቲ ስለ ዘለና ኢና ንህየሳን ጸርፍን ነመሳስሎ ደለና? እቲ ህየሳን ጸርፍን ስለምንታይ እዩ ከምኡ ማዕረ ክንድኡ ተዛማዲ ዝምድና ክህልዎ ተኻኢሉ? ብሓፈሻ ክንሪኦ ከለና ህየሳ ጸርፊ ኣይኮነን። ምናልባት ኣብ ህየሳ ጸርፊ ክህሉ ይኽእል ይኸውን። ጸርፊ እውን ኣካል ናይ ስነ ምግባር ክሳብ ዝኾነ ኣብ ህየሳ ሕልፍ ሕልፍ ኢሉ ጸርፊ ክህልወና ይኽእል ይኸውን። ጸርፊ እዩ ምሉእ ብምሉእ ህየሳ ማለት ጸርፊ እዩ ማለት ግን እቲ ስነ ፍልጠትን እቲ ክውንነትን በበይኑ ንሰዶ ኣለና ማለት እዩ። ስለዚ ህየሳ ማለት ጸርፊ ማለት ኣይኮነን። ህየሳ ብሓፈሻ ክንሪኦ ከለና እንታይ እዩ? ህየሳ ማለት ሓይሊ ሓሳባት ማለት እዩ። ሓሳብ ከምጽእ እዩ ድህይስ። ሓደ ሃያሲ ክጅምር ከሎሲ ሓሳብ ከምጽእ እዩ። እቲ ሓይሊ ሓሳባት ንብሎ ዘለና ከዓ ከማልኦ ድግባእ ምስ ዘማልእ ሓሳብ ከዓ ሓያል ድበሃል። ሓያል ሓሳብ ክንብል እንድሕር ደኣ ኮይናሲ እቶም ትጽቢታትና ምስ ዘማልእ ሓያል ንብሎ። መበቆሉ ክዕቅብ ኣለዎ፣ ባህሉ ክዕቅብ ኣለዎ፣ ስነ ምግባሩ ክዕቅብ ኣለዎ፣ ስነ ቋንቋ ክሕሉ ኣለዎ። ነዚ ብምሉእ ምስ ኣማልአ ሓደ ሓሳብ ሓያል ሓሳብ ንብሎ። ስለዚ ህየሳ ማለት ሓይሊ ሓሳባት ማለት እዩ። ኣብ ዝተፈላለዩ መወከሲታት ተወኪስካ ህየሳ እንታይ ማለት እዩ ኢልካ ኣብ ትሓተሉ እውን ብደረጃ መጻሕፍቲ ድዩ ኣብ ዲክሽነሪ ድዩ ኩሎም ዓይነት እንግሊሽ፣ ናይ እንግሊሽ ዲክሽነሪ ኣብ ዝፈተሽኩሉ ድዩ ናይ ትግርኛ ናይ ተኪኤ ተስፋይ ዲክሽነሪ ኣብ ዝፈተንኩሉ ድዩ ብምሉኡ ሓደ ሓባራዊ ዝኾነ መረዳእታ እዩ ድህበና። ንሱ ኸዓ እንታይ እዩ ድብል? እቲ ቃላት ክፈላለ ይኽእል ይኸውን፣ እቲ ትርጉሙ ግን ህየሳ ማለት ፍርዲ ብኣፍልጦ ማለት ኣብ ኣፍልጦ ዝተመርኮሰ ፍርዲ። ንሓደ ነገር እዚ ሕማቕ እዩ ወይ እዚ ክፉእ እዩ ክትብሎ እንድሕር ደኣ ኮንካ፣ ንሕና እቲ ህየሳ ማለት ስነ ጥበብ እንድሕር ደኣ ኢልናዮ፣ ኣብቲ ስነ ጥበብ ኣቲና እንድሕር ደኣ ፍርዲ ንህብ ኣለና፣ ኣብኡ ከሎ ብድብድቡ ሕማቕ እዩ ጽቡቕ እዩ ደይኮነስ፣ እቲ ሕማቕ እንድሕር ደኣ ኢልና ሕማቕ ክገብሮ ድኸኣለ ወይ ዘለዎ ጌጋ፣ ብልጫ ተለዎ ከኣ ዘለዎ ብልጫ ኣብኡ ተመርኪስና ኢና ኣብቲ ፍርዲ ክንህብ ከለና ብኣፍልጦ ክኸውን ከሎ ማለት እዩ። እዚ ብኣፍልጦ ንብሎ ዘለና እንታይ እዩ ሕጂ? ሓደ መዐቀኒ ነቐምጠሉ፣ እቲ መዐቀኒ ኣቐሚጥና ኸዓ ፍርድና ንህብ። ሓደ ፍርያት ምስ ተሰርሐ ገምጋም ግድን እዩ ዝግበረሉ። እቲ ገምጋም እንታይ እዩ? ጽቡቕ ተኾይኑ ጽቡቕ ትብሎ፣ ሕማቕ ተኾይኑ ኸዓ ሕማቕ ትብሎ፣ መኣረምታ ትህበሉ ኣለኻ ማለት እዩ። እቲ መኣረምታ ዝያዳ ንኽሰርሕ፣ ኣበርቲዑ ንኽሰርሕ መኣረምታ ትህብ ኣለኻ። ኣብዚ ግን መዐቀኒታት ኣቐሚጥና ኣለና። እቶም መዐቀኒታት ንብሎም ዘለና ሕጂ እንታይ እዮም? ባህላዊ ክብርታት ክኾኑ ይኽእሉ እዮም፣ ታሪኻዊ ክብርታት ክኾኑ ይኽእሉ እዮም፣ ጥበባዊ ክብርታት መዐቀኒታት ክኾኑ ይኽእሉ እዮም፣ ዝተፈላለዩ ክብርታት ክኾኑ ይኽእሉ እዮም። ነዞም ክብርታት እዚኦም ከም መዐቀኒ ነቐምጦም። ከም መዐቀኒ ምስ ኣቐመጥናዮም ንዕኦም እንተማሊኡ ጽቡቕ ኢና ንብሎ። ንዞም ኣቐሚጥናዮም ዘለና መዐቀኒታት እንድሕር ደየማልእ ኮይኑ ግን ካብቲ ትርጉሙ ወይ ካብቲ ትርጉም ናይ ህየሳ ቁሩብ ወጺእና ኣለና ማለት እዩ። ሕጂ ሓፈሻዊ መዐቀኒ ኣቐሚጥና ትርጉም ህየሳ ክንገልጽ እንድሕር ደኣ ኮይና ንሓደ ፍርያት ስነ ጥበብ መጫበጢ ኣኪብካ እቲ ዘለዎ ቅኑዕ መዳይን ብልጭኡን ድኽመታቱን ኣለሊኻ ፍርዲ ምሃብ ኢልና ክንገልጾ ንኽእል ኢና፣ ወይ ብሓፈሻ እውን ፍርዲ ብኣፍልጦ ኢልና እውን ክንድምድሞ ንኽእል ኢና እቲ ህየሳ ድብል ማለት እዩ። ሕጂ ህየሳ እንታይ ይኸውን ኣሎ? ህየሳ ሞያ እዩ። ሞያ ፍርዲ ብኣፍልጦ እንድሕር ደኣ ተብል ኣለኻ፣ ብኣፍልጦ እንድሕር ደኣ ነቲ ፍልጠት ምስ ሓዝካዮ፣ ምስ ኣዋህለልካዮ፣ ናብ ፍርዲ እንድሕር ደኣ ትኣቱ ኣለኻስ ናብ ሞያ ኣቲኻ ኣለኻ ማለት እዩ። ብኣፍልጦ ዝተመርኮሰ ፍርዲ ትህብ ስለ ዘለኻ፣ እዚ ህየሳ ሞያ ንብሎ ኣለና ማለት እዩ። ሞያ እንድሕር ደኣ ኮይኑ፣ ሃያሲ ማለት ከ እንታይ ማለት እዩ? ካብኡ ስግር ኢልና ሃያሲ እንታይ ማለት? እቲ ህየሳ ሞያ ኢልናዮ፣ ሃያሲ ከዓ ሕፅር ብድበለ ሞያዊ ኢና ክንብሎ ንኽእል። ከም ኩሎም ዓይነት ሞያውያን። ሓረስታይ እንተልካ፣ ሕርሻ እንተልካ ሓረስታይ ኢኻ ትብል። ሓኪም እንተልካ፣ ሕክምና እንድሕር ተላዒሉ ሓኪም ኣሎ። ኣብ ኩሉ ነናቱ ሞያ ኣለዎ ማለት እዩ። ሃያሲ ከዓ ብልክዕ እንታይ እዩ? ሞያዊ። ሞያዊ ብኣፍልጦ ድህይስ፣ ብኣፍልጦ ኣፍልጦ ዓጢቑ ንሓደ ፍርዲ ድህብ ሞያዊ ኢልና ክንገልጾ ንኽእል ኢና ማለት እዩ። እቲ ትርጉም መንነት ንዝተፈላለዩ ከምቲ ድበልናዮ፣ ገለገለ ሰባት እውን ኣብ ናይ ሃያሲ መን እዩ ክለዓል ከሎ ዝተፈላለየ መረዳእታ ደለና እውን ብዙሓት ኢና። ከከም ዝጥዕሞም ገይሮም ድገልጽዎ ሰባት ብዙሓት ኣለዉ። ንሃያሲ መን እዩ ምስ በልካዮም፣ እቲ ሕቶ ሓንቲ እዩ። ሃያሲ መን እዩ እያ እታ ሕቶ። እቲ መልሲ ግን ዝተፈላለየ። ገለ ሰብ ሃያሲ ከምዚ ይብለካ፣ ገለ ሰብ ሃያሲ ከምዚ ይብለካ። እቲ ዝበሃል ዝተፈላለየ መረዳእታ እዩ ደሎ። ግን ሃያሲ ሓደ እቲ ሞያዊ ብፍርዲ ብኣፍልጦ እንድሕር ደኣ ኢልና፣ ኣፍልጦ ሃልይዎ ንሓደ ፍርያት ስነ ጥበብ ፍርዲ ድህብ፣ ስነ ጥበባዊ ፍርዱ ድህብ፣ መለክዒታት ኣቐሚጡ ፍርዲ ድህብ፣ ሚዛን ድህብ፣ እሱ ሃያሲ ንብሎ ኣለና። ሞያዊ ኸኣ ኢልናዮም። ከምቲ ደራፊ፣ ከምቲ ዘያሚ፣ ከምቲ ገጣሚ፣ ከም ኩሎም ስነ ጥበባውያን፣ ከም ኩሎም ናይ ስነ ጥበብ ሞያውያን ሞያዊ እዩ ማለት እዩ። እዞም ኩሎም ደራፊ፣ ገጣሚ፣ ጸሓፊ፣ ሰኣሊ፣ ቀባኢ ብምልኦም ስነ ጥበበኛታት እዮም። ነቲ ሞያ ኣቤት ድበልዎ፣ ቮለንታሪ ኮይኖም ኣቤት ድበልዎ። ብስነ ጥበባዊ ኣገባብ ክንገልጾ ከለናስ ነቲ ሞያ ኣቤት ድበሉ ሞያውያን እዮም። ልክዕ ሃያሲ ኸኣ ነቲ ሞያ ኣቤት ድበለ ሞያዊ እዩ ማለት እዩ። ብዛዕባ ትርጉም ህየሳ ክንዛረብ ጸኒሕና፣ ሃያሲ መን እዩ ተዛሪብና። ሕጂ ኸኣ ኣብቲ መወዳእታ ስለምንታይ ይህይስ? ሓደ ሃያሲ ስለምንታይ እዩ ድህይስ? እንታይ እዩ እታ መወዳእታ ሃያሲ ይህይስ ንብል እንድሕር ደኣ ኣለናሲ፣ እቲ ዕላምኡ ንምንታይ እዩ? ሓጺር፣ ብሕጽር ድበለ ኣገላልጻ ክንገልጾ እንድሕር ደኣ ኮይና፣ ዝበኾረ ሓሳብ ክምልእ እዩ። ዝበኾረ ሓሳብ እዩ ድምልእ። እቲ ስነ ጥበበኛ ንብሎ ደለና፣ ብርቂ 100 ካብ 100 ድበሃል ስራሕ የለን። ንሰርሕ ክሳብ ድሃለና ጌጋታት ኣለና። ጌጋታትና ኸኣ ክንእርሞ ስለ ዘለና ደኣ እምበር፣ ንሓደ ንምጽራፍ ወይ ንምዝላፍ ወይ ንገለ ኣይኮነን። ሕጂ እንድሕር ደኣ ናይ መኣረምቲ ሓሳብ ኣለና ኸኣ፣ ዝበኾረ ሓሳብ ኢና ንምልእ ደለና። እዚ ጽቡቕ ነይሩ፣ እዚኣ ግን ከምዚ ተትኸውን እንድሕር ደኣ ንብል ኣለና፣ እቲ ዝበኾረ ሓሳብ ንምምላእ ይህይስ ኣሎ ማለት እዩ። ብሓፈሻ ክንሪኦ ከለና ስለምንታይ እዩ ድህይስ? መጀመርታ ቅድሚ ሃያሲ ምዃኑ ክሓቶም ድግብኦ፣ ንነብሱ ክሓቶም ድግብኦ ነገራት ክህልዎ ኣለዎም። ስለምንታይ ሃያሲ ክኸውን መሪጹ? ንሱ ደይ ምህያሱ የብኩር እሞ ካብቲ ህየሳ ይውጻእ። እሱ ደይ ምህያሱ እንታይ እዩ ክበኩር ድኽእል? ሓይሊ ሓሳባት ተልናስ ሓሳባት እዩ ድበኩር። እቲ ሓሳባት ካብ ዝተፈላለዩ ሰባት ምስ ዝምንጩ እዩ ምልኣት ድፈጥር። እዚ ኸኣ እንድሕር ሃያሲ ኖ ክህይስ ኣይደልን እየ ገለ ዝብል ኮይኑ እንታይ ይበኩር ኣሎ ማለት እዩ? ሓሳባት። ሕጂ ሓደ ሃያሲ ቅድሚ ሃያሲ ምዃኑ ክሓቶም፣ ንነብሱ ክሓቶም ድግብኦ ሕቶታት ኣለዉ። ስለምንታይ ይህይስ ኣሎ? ክህይስ ተደይክኢሉ እንታይ እዩ ዝጎድል? ህየሳ እንታይ እዩ ድጠቅም? እንታይ እዩ ድህይስ? ስለምንታይ እዩ ድህይስ? መጀመርታ መልሲ ክረኽበሎም ክኽእል ኣለዎ። ከም ስነ ጥበብ ህየሳ ክንብል ከለና ስለምንታይ እዩ ይህይስ ንብል ኣለና? ከም ስነ ጥበብ ንህየሳ ክኣትዎ እንድሕር ደኣ ኮይኑ ኸኣ ግንዛቤ ከዕብየሉ ደኣ እምበር ነብሱ ከተዓብየሉ ክኣትዎ ከኣ ኣይግባእን እዩ። ከምኡ እውን ኣይኮነን። ዋላ እንተሓሰብካዮ ንስኻ ኣብ ህየሳ ኣቲኻ ነብስኻ ከተተዓቢ እንድሕር ትፍትን ኣለኻ፣ ዋላ ንሱ ኣየፍቅደልካን እዩ። እንታይ እዩ ሓሳብ ዝበኾረ ሓሳብ ክምልእ እንድሕር ደኣ ንብል ኣለና፣ ግንዛቤ ይዕቢ ኣሎ። ነቲ ግንዛቤ ኣቲ ርድኢት፣ ሓፈሻዊ ርድኢት፣ ኣብ ስነ ጥበብ ደለና፣ ኣብ ምስትምቓር ደለና ርድኢት ንምዕባይ፣ በቲ ሓሳባት፣ ዝተፈላለዩ ሓሳባት ናብ ሓደ ውዱእ ዝኾነ ነገራት ሓፈሻዊ መረዳእታ ንምፍጣር እዩ ድህይስ። ሕጂ እቲ መንነት ናይ ሃያሲ ወይ ናይ ህየሳ ግን ብዙሕ እዩ ድበሃል። እንታይ እዩ ሃያሲ ክህይስ ከሎ ንሓደ ፍርያት ስነ ጥበብ ምስ ሃየሰ እንታይ እዮም ድብልዎ ገሊኦም? ከላ እዚ ኸኣ እንታይ የእትይዎ ድህይስ? እንታይ ኣፍልጦ ኣለዎ ድብሉ ሰባት እውን ኣለዉ። ካልእ ወላ እዚ ካብዚ ኣፍልጦ ክኸውን ይኽእል እዩ። ግን ኣፍልጦ ኣለና ኣብቲ ቃላይ ባሕሪ እዩ፣ ስነ ጥበብ ባሕሪ እዩ። ኣብቲ ባሕሪ ስነ ጥበብ ኮይኖም እውን ንሃያሲ ቅኑዕ መረዳእታ ደይህብዎ ወይ ቅኑዕ መንነት ደይህብዎ ስነ ጥበበኛታት እውን ኣለዉ። ሃያሲ ክበሃል ከሎሲ ካልእ ስም ድህብዎ እውን ኣለዉ። ከም ሓደ ቀናእ ሃያሲ ማለት ዓቕሚ ስለ ዝሓጽሮ እዩ ነቶም ዓቕሚ ደለዎም ከቀናጽብ ዝህይስ ድብሉ ሰባት ኣለዉ። ሃያሲ ማለት ቀናእ እዩ ድብሉ ሰባት ኣለዉ። ክገብሮ ስለ ዘይከኣለ ነቶም ክገብሩ ዝረኣዮም ሰባት ንዕኦም ንምቁንጻብ፣ ንዕኦም ንምኹላፍ እዩ ድህይስ ድብሉ ሰባት ኣለዉ። ገለ ሰባት ሃያሲ ዕቡዳት እዮም፣ ሃየስቲ ዕቡዳት እዮም ድብሉ እውን ኣለዉ። ዕቡዳት ማለቶም እንታይ ማለት እዩ? ድብልዎን ድገብርዎንስ ኣይፈልጡን እዮም ማለት እዩ። ፈሎ እዮም ድዛረቡ። ዝዛረብዎ ወላ ሓንቲ መዐቀኒታት የብሉን ይብሉ ኣለዉ ማለት እዩ። ከምቲ ኣቐዲምና ዝበልናዮ ግን ሓደ መዐቀኒ ኣቐሚጥካ በቲ መዐቀኒ፣ ነቲ መዐቀኒ ኣማሊኡ ዶ ኣይማልእን ፍርዲ ትህብ እንድሕር ደኣ ኣለኻ፣ እዚ ዕቡድ እዩ ከብለካ ድኽእል ነገር ኣይኮነን። ዕቡድ ማለት ዝዛረቦ ደይፈልጥ፣ ደብሎ ደይፈልጥ፣ ኣለልሃዋ ካብ ካልእ ካብ ዘየለ ኣምፂኡ ናቱ ፍርዲ ንዕኡ ብድመስሎ ጥራሕ ንምቁንፃብ ድጥቀም ገይሮም ድወስድዎ ሰባት ኣለዉ። እቲ ቀናእ ማለት ከዓ እንታይ እዩ? ክሰርሕ ኣይከኣለን ከምኡ ዝንብል። ገለ ሰባት እውን ምስ ቆብዓ ቀዲዳ ትሰፊ ፈላሲት ደመሳስልዎ ኣለዉ። ከምዚ ስራሕ የብሉን ንምባል፣ ስራሕ ምስ ሰኣነ ናብ ህየሳ መፂኡ ሞያ ምዃኑ ተኻሒዱ ወይ ሞያዊ ምዃኑ ደይኣመነ፣ ከምዚ ስራሕ ደይብሉ ንስሩሕ ከፍርስ ጥራሕ ድመስሎም ሰባት፣ ፈላሲት መዓስ እያ ቆብዓ ትቐድድ? በቲ ንሕና በቲ ከም ምሳሌ ንጥቀመሉ፣ ትቐድድ ድያ ኣይትቐድድን ካልእ ኣርእስቲ እዩ። ከም ምሳሌ ንጥቀመሉ ግን ስራሕ ዝሰኣነት ፈላሲት ቆብዓ ቀዲዳ ትሰፊ ድበሃል ኣሎ። እዚ ኸኣ ቆብዓ ቀዲዳ ትሰፊ ፈላሲት ከመሳስልዎ እንድሕር ደኣ ፈቲኖም፣ ስራሕ የብሉን፣ ስራሕ ድፈትሐ ሰብ ጥራሕ እዩ ናብ ህየሳ ድኣቱ ድብል መረዳእታ ሒዞም ነቲ ህየሳ ቅኑዕ መረዳእታ ደይህብዎ ሰባት እውን ኣለዉ። እዚ ግን ጌጋ እዩ፣ ክኸውን ኣይክእልን እዩ። ሓደ ህየሳ ሓይሊ ሓሳባት ድሕር ደኣ ንብል ኣለና፣ ከም ሓሳብ ገይሩ ስራሕ ዘድክም ስራሕ እውን የለን። እቲ ዝለዓለ ሓሳብ እዩ። መመላእታ ናይቲ ቦኺሩ ንብሎ ዘለና ሓሳባት ንዕኡ ንምሽፋን ድሕር ደኣ ይሰርሕ ኣሎ። ዝተፈላለዩ መወከሲታት ክውከስ እዩ። እቲ ባህላዊ ድሕረ ባይታ ግድን ከገድሶ ክፈልጥ ክኽእል ኣለዎ። ሕብረተሰቡ እንታይ ምዃኑ፣ ሚዛኑ፣ ትሕዝቶኡ፣ ሕልሙ፣ ትጽቢታቱ ክፈልጦም ክኽእል ኣለዎ። ብኸፉ ኣይኮነን ድፈልጦ እዚ። ጥቡቕ ዝምድና ምስቲ ህየሳ፣ ምስቲ ስራሕ እቲ ዝህይሶ ዘሎ ጥቡቕ ዝምድና ክህልዎ ክኽእል ኣለዎ። ቀጻሊ ናይ ምንባብ ልምዲ ክህልዎ ክኽእል ኣለዎ። ብኣፍልጦ ክፈርድ እንድሕር ደኣ ኮይኑ፣ እዚ ብምሉእ ኣፍልጦ ንክረክብ ክውከስ ክኽእል ኣለዎ። እዚ እንድሕር ደኣ ኮይኑ ይሰርሕ የለን ክትብሎ፣ ከመይ ጌርካ ይሰርሕ የለን ክትብሎ ትኽእል? እሞ ክትብሎ ኣይትኽእልን ኢኻ። ይሰርሕ ኣሎ። ስለምንታይ እዩ ድህይስ ዘሎ ሕጂ? እቲ ስነ ጥበብ ንዕብየት ቦኺሩ ዘሎ ሓሳብ ድበልናዮ፣ ዕብየት ናይ ስነ ጥበብ ንምድራኽ፣ ድቦኸረ ሓሳብ ንምምላእ፣ ተመላሊእኻ ናይ ምኻድ፣ እቶም ኣዕኑድ ናይ ስነ ጥበብ ድብሎም ብምልኦም ኣብ ሓደ መጺኦም ከቑምዎ ክኽእሉ ኣለዎም። ሓደ ህንጻ እንድሕር ደኣ ኣሎ፣ ጎደሎ ዓንዲ ደው ኣይብልን። እቶም ብልክዕ ልክዕ ናይቲ ህንጻ ድግብኦ ኣዕኑድ ክትከሉ ክኽእሉ ኣለዎም። ስነ ጥበብ ክህሉ እንድሕር ደኣ ኮይኑ ከኣ ልክዕ እቶም ኣዕኑድ ክመጹ ክኽእሉ ኣለዎም። ሃያሲ ሓደ፣ እቲ ህየሳ ንብሎ ዘለና ሓደ ኣዕኑድ ናይቲ ስነ ጥበብ እዩ። ኣፍረይቲ ስነ ጥበብ ኣለዉ። እዞም ኣፍረይቲ እዚኦም እቶም ስነ ጥበበኛታት ኢልና ንጽውዖም ዘለና ኢና። ተዓዘብቲ ናይቲ ስነ ጥበብ ኣለዉ። እዞም ተዓዘብቲ ከኣ እቲ ፍርያት ምስ ተፈረየ ከስተማቕርዎ፣ እንተ ንጽቡቕ እንተ ንሕማቕ ከምቲ ናቶም ጣዕሚ ከስተማቕርዎ እዞም ተዓዘብቲ ንብሎም ኣለና። ሳልሳይ ኣካል ከኣ መን እዩ? እቲ ገምጋም ድገብር። ስራሕ ምስ ተሰርሐ ክግምገም ኣለዎ። ጽቡቕ ድዩ ሕማቕ እንድሕር ደኣ ዘይገምጊምካዮ፣ ዋላ ሓንቲ ነቲ ዝመጽእ ፍርያትካ ጽቡቕ ክሰርሕ እውን ኣይትኽእልን ኢኻ። ስለዚ እቶም ኣዕኑድ ድበሃሉ ግድን ብምልኦም ክህልዉ ክኽእሉ ኣለዎም። ግን ኣብቲ መረዳእታ ዘለና ናይ ስነ ጥበበኛታት ከምቲ ክንብሎ ዝጸናሕና ብዛዕባ ሃያሲ፣ ብዛዕባ ህየሳ ዘለና መረዳእታ፣ በቲ ተዓዛቢ ጥራሕ ደይኮነሲ ወላ ብገለ ስነ ጥበበኛታት እውን ጎደሎ ኣጠማምታ ዘለና ኮይኑ ይስምዓካ። ምኽንያቱ ሃያሲ ከምዚ ኣየድልን እዩ፣ ሃያሲ ከምዚ እዩ እንድሕር ደኣ መጺኡ ትርጉም ናይ ህየሳን ሃየስትን ብልክዕ ኣይተረድኣናን ኣሎ። ብዘይ ንሱ ከኣ ዋላ ሓንቲ ፈልከት ክንብል ኣይንኽእልን ኢና ማለት እዩ። እቶም ዝበኾሩ ሓሳባት ክምልኦም ደይንኽእል እንድሕር ደኣ ኮይንና፣ ሓንሳብ ምስ ሰራሕና ቅኑዕ ኣሎ ኢልካ ስቕ ኢልካ እንድሕር ገምጋም ደይትገብር ኣለኻ፣ ብሓፈሻሲ ሰሪሕኻ ገምጋም ደይትገብር ኣለኻ፣ ናበይ ትኸይድ ኣለኻ እውን ኣይትፈልጥን ኢኻ። ስለዚ እቲ ገምጋም ዝገብረልና ሞያዊ እቲ ሃያሲ እዩ። ስለዚ ህየሳ ንምንታይ ይህይስ ኣሎ እንድሕር ደኣ ኢልና፣ ፍርያት ስነ ጥበብና ሓደ ደረጃ ኣበይ ከም ዘሎ ክፈልጥ ስለ ዘለዎ፣ እቲ ሕብረተሰብ፣ እቲ ሰራሒ፣ እቲ ተዓዛቢ ኣበይ ከም ዘሎ ክፈልጦ ስለ ዘለዎ እዩ ድህይስ ማለት እዩ። ዝተፈላለየ ኣባህላታት ክንሰምዕ ጸኒሕና። ሓደ ኣብነት ንኣማኑኤል በርሀ፣ ሃያሲ ስነ ጥበበኛ ኣማኑኤል በርሀ ድበሎ ንመልከት። እሱ ኣብ ዝሓለፈ መደቡ ሓደ ቪድዮ ኣውፂኡ ነይሩ። ኣብቲ ቪድዮ እንታይ ድብል? ኣርእስቲ ናይቲ ቪድዮ እንታይ ድብል? ስለምንታይ እዮም ሃየስቲ ሃገርና ንህየሳ ብጣዕሚ ድፈርሕዎ ድብል ቪድዮ ኣውፂኡ ነይሩ። ኣብ ናይ 20 ዓመታት ተመክሮኡ ክገልጾ ከሎ እንታይ እዩ ድብሎ? ኣብ ናይ 20 ዓመት ተመክሮኡ ንህየሳ ብቕኑዕ ዓይኒ ዝርድኦ ስነ ጥበበኛ ኣጋጢሞ ከም ዘይፈልጥ ይዛረብ። ካብኡ ሓሊፉ እውን ኣብ ጎደና ከቲሮምን ብሜድያ እንዳጸሓፉን ስመይ ከይተልዕለኒ ድብሉ ሰባት ከም ዘጋጥሞ እውን ገሊጹ ነይሩ ብታ ቪድዮ። ስመይ ከይተልዕለኒ፣ ኮት ኢን ኮት፣ ስመይ ከይተልዕለኒ ኢና ንብል ዘለና። እንታይ ማለት እዩ እቲ ስመይ ከይተልዕለኒ ማለት? ህየሳ ሞያ እንድሕር ደኣ ኮይኑ፣ እስኻ ንህየሳ ክንብል ከለና ንሓደ ፍርያት ስነ ጥበብ ኢኻ ትህይስ። ነቲ ዝሃየስካዮ ከም ሞያዊ ኮንካ ዝሃየስካዮ ስለምንታይ ኣልዒልካኒ ድብለካ እንተኾይኑስ፣ ስለምንታይ እዩ ስመይ ከይተልዕለኒ እንታይ ማለት እዩ? ትርጉሙ እንታይ እዩ? በቲ ቀሊል ትርጉሙ ክንከይድ ከለና ኣይተልዕለኒ ስመይ፣ ንዓይሲ ኣይተልዕለኒ ማለት ክኸውን ይኽእል እንድዩ። ስመይ ኣልዒልካ ዝኾነ ናይ ገምጋም ንጥፈት ኣይተካይድ፣ ምስ ተዓዘብተይ ኣይተባእሰኒ ዳርጋ ክትርጎም እውን ይኽእል እዩ። እዚ ካብ ምንታይ እዩ ድብገስ? ቅኑዕ መረዳእታ ናይ ህየሳን ሃየስትን ስለ ዘይብልና፣ እቲ መንነት ህየሳን ሃየስትን ድብል ኣብ ቦትኡ ስለ ዘይበጽሐ፣ ከምቲ ካልእ ሞያ ኣፍልጦ ስለ ዘይረኸበ፣ መረዳእታ ስለ ዘይረኸበ እምበር ኣፍልጦ ኣይኮነን ዘይረኸበ እውን፣ መረዳእታ ዘይምዕባዩ። ንኣብነት ሓደ ደራፊ እንድሕር ደኣ ደሪፉ ስለምንታይ ደሪፍካ ኣይንብሎ ኢና። ሃያሲ ከይስ ከሎ ግን ስለምንታይ ሃይስካኒ? ወላ እቲ ደራፊ እውን እኮ ትሕዝቶ ናይቲ ሕብረተሰብ ኣልዒሉ እዩ ዝዛረብ። ትሕዝቶ ናይቲ ሕብረተሰብ ኣልዒሉ እንድሕር ደኣ ዝዛረብ ኣሎ፣ እቲ ሕብረተሰብ ስለምንታይ ኣልዒልካኒ እንድሕር ደኣ ኢልዎ ኣብ ሞያ እዩ ድኣቱ ደሎ። ልክዕ ከምኡ ከኣ ከምቶም ካልኦት ሞያውያን ከኣ ህየሳ እውን ነቲ ሓደ ፍርያት ስነ ጥበብ ከይስ ከሎ ኣብቲ ሓሳባት እዩ ደልዕል ደሎ። ስለዚ ስለምንታይ ኣልዒልካኒ ክበሃል ኣይግብኦን እዩ። መረዳእታና ክዓቢ ጥራሕ እዩ ደሎ። ኣብቲ መረዳእታና ክዓቢ ጥራሕ እዩ ደሎ። ህየሳ ድብል ብቋንቋ ሕብረተሰብና ዋላ ክንትርጉሞ ንኽእል ኢና። ዋላ ከምቲ ብዙሕ ክንብል ጸኒሕና ብዛዕባ ህየሳ፣ እቲ መረዳእታ ንገለ ሰባት ሓድሽ ይኸውን፣ ንገለ ሰባት እቲ ቃል መጀመርታ ዝሰምዕዎ ይኾኑ፣ ዋላ ንገለ ሰባት ከም ገለ ይኸውን። ናብቲ ናትና ቋንቋ ኣርዒምና ክንዛረበሉ እንድሕር ደኣ ኮይንና፣ ህየሳ ብቋንቋ ሕብረተሰብናስ እንታይ ይመስል? ሕብረተሰብ ማለት ኩሉ ንፈልጦ እዩ። ናቱ ድሕረ ባይታ ደለዎ፣ ናይ ሓባር ረቋሒ ደለዎ፣ ብሓባር ድሓስብ፣ ብሓባር ድሓልም ሓደ ጥርኑፍ ሕብረተሰብ ማለት እዩ። ነዚ ሕብረተሰብ እዚ ህየሳ እንታይ ማለት እዩ? ወይ ንዓናሲ ህየሳስ ከም ቃል እንታይ ማለት እዩ? ንዓና ከም ሕብረተሰብ ወይ ከም ህዝብን ሃገርን ህየሳ ማለት እንታይ ማለት እዩ? ወይ ዓገብ ማለት እዩ ወይ ኣጆኻ ማለት እዩ። ንህይስ እንድሕር ደኣ ኣለና፣ እታ ህየሳ ትብል ከም ቃል ንዓናሲ ከም ሕብረተሰብ ዓገብ ምባል ወይ ኣጆኻ ምባል እዩ። ንመን ዓገብ ንብል፣ ንመን ኣጆኻ ንብል ከኣ እቲ ኩልና ንፈልጦ። ንቕኑዕ ዓገብ ኣይንብሎ ኢና፣ ንግጉይ ከኣ ዓሽ ኣይንብሎ ኢና። ከም ሕብረተሰብ ንግጉይ ዓሽ ምባል፣ ንቕኑዕ ጌጋ ምባል መለለይና ኣይኮነን። ከም ህዝብን ሃገርን መለለይና ኣይኮነን። ስለዚ ነቲ ዝተጋገየ ተጋጊኻ ንብሎ፣ ነቲ ዘይተጋገየ ነቲ ጽቡቕ ደሎ ኸኣ ዓሽ ኢልና ኢና ንንእዶ። እቲ በቲ ቅኑዕ መረዳእታ ኸኣ እንታይ ንብል ኣለና? ብስነ ጥበባዊ ኣዘራርባ ኣብኡ ከሎ ብድብድቡ ሕማቕ ኣለኻ ጽቡቕ ኣለኻ ኣብ ክንዲ ምባል ብስነ ጥበባዊ መገዲ ሓደ መዐቀኒ ኣቐሚጥካ እዝን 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 ክትብሎ እንድሕር ደኣ ኽኢልካ፣ ብልጭኡ ኣልዒልካ ክትዛረቦ እንተኽኢልካ፣ ድኻማቱ ኣልዒልካ እንድሕር ደኣ ክትዛረቦ ክኢልካ፣ ነቲ ዝሰርሕ ዘሎ ነቲ ኣፍራዪ ስነ ጥበብ በቲ ብልጭኡን ድኻማቱን ጌርካ እንታይ ኢኻ ትብሎ ዘለኻ? ብልጭኡ ጌርካ ቀጽል፣ ኣጆኻ፣ ኣብ ጎድና ኣለኻ፣ ኣብ ጎድንኻ ኣለና ንብል። በቲ ናቱ ድኻማቱ ጌርካ ከኣ ተኣረም ኢኻ ትብሎ ዘለኻ። ዋላ እቲ መኣረምታ ንገዛእ ርእሱ ሓደ ረብሓ እዩ፣ ንዕኡ ኣብ ዝመጽእ ኣበርቲዑ ክሰርሕ ደተባብዕ ሞቲቬሽን እዩ። ክልቲኡ ሓደ እዩ። ዓሽ ተልካዮ ክተባባዕ እዩ። እንድሕር ነቒፍካዮ እውን ቅኑዕ መረዳእታ እንድሕር ናይ ህየሳ ኣለዎ እተባባዕ እዩ። ምኽንያቱ ኣብ ዝመጽእ እዚአን እዚአን ብልጫ ኣለዋኻ። ካብዚ ግን ቁሩብ ልዕል ኢልካ ንጌጋኻ ኣሪምካ ዝበለጸ ስራሕ ክንጽበየካ ኢና። ተይሶ እንድሕር ኣለኻስ ግዜ ከም ድሃብካዮ ነቲ ናቱ ስራሕ እውን ትነግሮ ኣለኻ። በቲ ድሕር ብቕኑዕ መረዳእታ ክንሪኦ ኮይና ግዜ ሂብካ ከም ዝረኣኻዮ እውን ትነግሮ ኣለኻ። ግዜ ትህቦ እንድሕር ደኣ ኣለኻሲ ብልጫ ደይብሉ ነገር ንሓደ ዘይረብሕ ነገር ግዜ ኣይትህቦን ኢኻ። እቲ ዝበዝሐ እቲ ህየሳ ክንብል ከለና ናብቲ መኣረምታ ስለ ጎሊሑ ዝረአ ደኣ እምበር እቲ 90 ሚእታዊ ድዩ 70 ሚእታዊ 80 ሚእታዊ እቲ ብልጫ ኣለዎ። ብልጫ ከም ደለዎ ኣብ ቦትኡ ኣሎ። ዓሽ ኢልካዮ ኣለኻ። ነቲ ክእረም ድግብኦ ግን ድበለጸ ስራሕ ክሰርሕ እዚአን እዚአን እንተዝእረማ ድበለጸ ነይሩ ኢልካ ከተብሎ ከለኻ ክሪቲሲዝም ወይ እቲ ህየሳ ንብሎ ዘለና ንሓደ ስነ ጥበባዊ ኣበርካቲ ድበለጸ ሓሳብ ንኽሓስብ ወይ ድበለጸ ስራሕ ንኽሰርሕ ሞቲቬት ተተባብዖ ኣለኻ ብሓጺሩ። ስለዚ ቅኑዕ መረዳእታ ናይ ህየሳ ክህልወና ክኽእል ኣለዎ። እቲ ቅኑዕ መረዳእታ ናይ ህየሳ ክህልወና ክኽእል ኣለዎ። ሕጂ እቲ ድኹም ኣተሓሳስባ ናይ ህየሳ ተለና ግን ናብ ጸርፊ ኢና ንቀዳደም። ዝተማልአ ትርጉም ናይ ህየሳ ከይሓዝካ ንሓደ ስነ ጥበበኛ ወይ ንሓደ ሃያሲ እንድሕር ደኣ ተፈራርሖ ኣለኻ፣ ቀዳማይ ሚዛንካ ኢኻ ናትካ ትቕንስ ደለኻ። ስነ ጥበባዊ ኮይንካ ብዛዕባ ሃያሲ ክትቋየቕ እንድሕር ግዜኻ ናብቲ ሓደ ኣቢልካዮ፣ እቲ ነቲ ስራሕኻ ከተብስለሉ ዝግብኣካ ዝነበረ ግዜ ትሻመዎ ኣለኻ፣ ናብ ካልእ ትኸይድ ኣለኻ። ቀዳማይ እንታይ ትገብር ኣለኻ? ንነብስኻ ብገዛእ ፍቓድካ ናብቲ ዝተሓተ ደረጃ ተውርዳ ኣለኻ። ካልኣይ ስነ ምግባር ናይ ጥበብ እውን ኣይኮነን። ምቁያቕ ስነ ምግባር ናይ ጥበብ ኣይኮነን። ጥበብ እንድሕር ደኣ ጎዲልካ ጥበብ ክትመሃር ጥራሕ እዩ ደለካ እምበር፣ ስለምንታይ ነዚ ኣልዒልካ፣ ስለምንታይ መሊእካለይ ኢልካ እንድሕር ትጓራፈጥ ኣለኻ፣ እዚ ስነ ምግባር ናይ ጥበብ እውን ኣይኮነን። ከም ሳልሳይ ኣንጻር ምዕባለን ስነ ምግባርን ደው ምባል እዩ። ብሕልናን ብሕግን እውን ክሕተካ ድግብኦ ነገር እዩ፣ ክእረም ከኣ ድግብኦ ነገር እዩ። ምኽንያቱ እንታይ እዩ? ሓይሊ ሓሳባት እንተኢልናዮ፣ ሃያሲ ክህሉ የብሉን እንተኢልካ፣ ሓሳብ ደው ይበል ማለት እዩ። ካብ ሓሳብ እንድሕር ደኣ ደው ኢልካ፣ እቲ ምዕባለታት የለን። እቲ ስነ ምግባር ድበሃል ካብ ሓሳብ እዩ ድፍጠር። እቲ ንዓና ከም ሕብረተሰብ ከቑመና፣ መለለይና ክኸውን ዝግብኦ ሓሳብ ይብኮር እንድሕር ደኣ ትብል ኣለኻ፣ እንታይ ትኸውን ኣለኻ ሕጂ? ናብ ካልእ ትኸይድ ኣለኻ። ኣብ ስነ ጥበብ ንሃያሲ ኣፍካ ሕዘለይ ማለት ደረጃ ናይቲ ባህሊ እዩ ዝነግር ደኣ እምበር፣ ደረጃ ናይ ሃያስን ህየሳን ድነግር ኣይኮነን። ኣፍካ ሕዘለይ እንድሕር ደኣ ትብሎ ኣለኻ፣ ደረጃ ዝነግር ኣይኮነን። ኣፉ ስለ ዝሓዘልካ እንታይ ኢኻ ክትብል ደሊኻ ዘለኻ? ኣፉ ምስ ሓዘ ተውፅኦ ጥበብ እንታይ ክትነግር ስለ ደለኻ ኢኻ ኣፉ ክሕዘልካ ደሊኻ ዘለኻ? ኣፉ ንምዕፃው ኣፍካ ምኽፋት እንታይ እዩ? መጀመርታ ነዚ ክንምልሶ ክንክእል ኣለና። ኣፍካ ሕዘለይ ምባል ዘድልዮ ጉዳይ ኣይኮነን። ንሓደ ሃያሲ ኣፍካ ሕዘለይ ምባል ኣየድልየናን። ንበል እሞ ሃያሲ ነቲ ናትካ ዝና፣ ነቲ ናትካ ዘለካ ህቡብነት፣ ነቲ ናትካ ዘለካ ብቕዓት፣ ነቲ በፂሕካዮ ዘለኻ ዓወት ንዕኡ ድዋዕዋዕ ክብል ዝተዓጥቀ ኣባይ ካብ ምሕሰቦ፣ እቲ ሃያሲ ንዓኻ ንምቁንጻብ፣ ንዓኻ ደረጃኻ ንምውራድ ኢልካ ሕሰቦ። ሓደ መረዳእታ ግን ክህልወና ክኽእል ኣለዎ። እንታይ እዩ ንሱ ኸኣ? ምስ ኩልና ክኸውን ዝኽእል ጽቡቕ ነገር እንድሕር ደኣ ሰሪሕካ፣ ጽቡቕካ ከሕድገካ ዝደልን ዝኽእልን ሰብ ወይ ኣባይ የብልካን። እንታይ ንምባል እዩ ሕጂ? ምስ ኩልና ክኸውን ዝኽእል ክንብል ከለና፣ ንኣብነት ሕጂ ኣምፑል ብርሃን ልቺ ቶማስ ኤዲሰን ክንዝክር ንኽእል ኢና። ኣምፑል ብርሃን ምስ ኩልና እዩ ዘሎ። ነቐፍቲ መጺኦም ነዚ ኣምፑል እዚ ክሰርሖ የብሉን፣ ከም ዝኸውን የብሉ፣ ገለ ኢልካ ኣምጺኻ ኣይተብሎን ኢኻ። ሓደ ብቑዕ ስራሕ ብምሉእ ብማዕረ ሳቲስፋይ ክገብር ዝኽእል ስራሕ እንድሕር ደኣ ሰሪሕካ፣ ወላ ሃያሲ መጺኡ ወላ ሓንቲ ከጉድለልካ ኣይክእልን። ምናልባት ኣዘራርባ ካልእ ናብ ካልእ ካብቲ ስነ ጥበብ ውፅእ ዝበለ ኮይኑ ክስምዓና ይኽእል ይኸውን። ናብቲ ናትና ተመሊስና ዋላ ክንግምግሞ ንኽእል ኢና። ኣርካናት ኣለውና። እቲ ዝሰርሕዎ ስራሓት ከም በዓል የማነ ባርያ፣ ኣብርሃም ኣፈወርቂ ኣርካናት ናትና ክንጠቅስ ንኽእል ኢና። ናብ ካልእ ከይከድና፣ ብዙሕ ከይከድና። እዞም ሰባት እዚኦም ዝተፈላለየ መረዳእታ ብዛዕባ እዞም ሰባት እዚኦም የብልናን። ኣይወ እዩ ድብሎም። ዝበዝሐ ሰብ ተሪኻ እንታይ ስለ ዝኾነ እዩ? ንስምዒት ናይቲ ተዓዛቢ ብማዕረ ክገዝእዎ ስለ ዝኸኣሉ፣ ንስምዒት ናይቲ ተዓዛቢ ብማዕረ ክሕዝዎ ስለ ዝኸኣሉ፣ ዕምቆት ናይቲ ህይወት ከንጸባርቑ ስለ ዝኸኣሉ፣ ትጽቢት ናይቲ ተዓዛቢ ክምልሱ ስለ ዝኸኣሉ ማለት እዩ። ሕጂ እንታይ እየ? እስኻ ብሓደ እንግሊሽ ኣባህላ ኣሎ፣ "Try to shoot the moon. If you miss it, you will get the surrounding star" ድብል ኣባህላ ኣሎ። እንታይ እቲ ሓሳብካ፣ እቲ ዓቢ ሓሳብ ክትሓስብ ክትክእል ኣለካ። ብዓቢ ሓሳብ፣ ብደቂቕ ደይኮንካ ጅምር፣ ዓቢ ሓሳብ ትሓስብ። ድሓር እንዳወረድካ፣ እንዳወረድካ፣ እታ ወርሒ ክትጥምታ ፈቲንካ፣ ንዓ ኣይረኸብካያን፣ ኣብ ከባቢኡ ዘሎ ከዋኽብቲ እንድሕር ደኣ ትረክብ ኣለኻ፣ ወላ ኣብቲ ስነ ጥበብ ክንሰርሕ ክንክእል ኣለና፣ ዓቢ ስራሕ ንክንሰርሕ ደኣ ንበገስ እምበር፣ ቅኑዕ መረዳእታ ናይ ሕብረተሰብ ከትሕዝ ዝኽእል ስራሕ ክንሰርሕ እንድሕር ደኣ ተበጊስና፣ ፍርያትና ወዲቑ ኣይወድቕን እዩ። ስለዚ፣ እቲ ዓቢ ሕልሚ ክህልወና ክኽእል ኣለዎ። ዓቢ ሕልሚ ምስ ሓለምና፣ እቲ ንጭብጦ ዝወሓደ ጌጋ ኣሎ። ንህየሳን ንሃየስትን ደቃልዓካ እውን ኣይኮነን። ሓደ ብሉጽ ስራሕ ተሰሪሕካ፣ ዋላ ሃያሲ መጺኡ ንዓኻ፣ ዋላ ሓንቲ መንነትካ ንድሕሪት ክመልስ ኣይክእልን። ዋላ እቲ ናትካ ዝና ድዋዕዋዕ ክብል ዝተበገሰ ሃያሲ እውን ካብ ስምዒት እንድሕር ደኣ ድነቅል ኣሎ፣ ዋላ ሓንቲ ክገብረካ ኣይክእልን። ስለዚ ሓደ ብርቱዕ ስራሕ፣ ሓደ ብምሉእና ብሓደ መረዳእታ ክንጥምቶ ንኽእል ጽባቐ፣ ንጽባቐ፣ ንምልኣት ጽባቐ ክንሰርሕ እንድሕር ደኣ ክኢልና፣ ተዓዘብትና እውን ብኡ መንጽር ደገፍትና ክኾኑ እዮም። ብሓፈሻ ክንሪኦ ከለና ግን ካብቲ ሓባራዊ መረዳእታ ወፂና እንድሕር ደኣ ነናትና ትንተና ንህቦ ኣለና። እንታይ ማለት እዩ? ጽላኣት ናይ ህየሳ እንድሕር ደኣ ኣለና፣ ህየሳ ክህሉ የብሉን ንብል እንድሕር ደኣ ኣለና፣ ጽላኣት ህየሳ እንድሕር ኣለና፣ ጽላኣት ህየሳ እንታይ ማለት እዩ? ከምዚ ንበል እሞ፣ ጋራጃት ዓጺኻሲ ጥዑያት ተሽከርከርቲ ክህልዋኻ ምጽባይ እዩ። ህየሳ ትጸልእ እንድሕር ደኣ ኣለኻስ፣ እቲ ጋራጅ ዓጺኻ ጥዑያት ተሽከርከርቲ ከኣ ትጽበ ኣለኻ። በቲ ሓደ ወገን ከኣ ትምህርቲ ዓጺኻ መሃይምነት ከተጥፍእ ምፍታን እዩ እውን። እቲ ህየሳ እንድሕር ደኣ ደየሎ፣ እቲ ሓሳባት ክህሉ ክበኩር ዝግብኦ፣ እቲ ዝብኦ ሓሳባት ይበኹረና ኣሎ። ስለዚ ህየሳ እንድሕር ደኣ ትጸልእ ኣለኻ፣ ትምህርቲ ዓጺኻስ ከምዚ መሃይምነት ምጥፋእ ምፍታን ማለት እዩ። ብደይ ንሱ እውን ኣነ ዝበልክዎ እዩ ቅኑዕ፣ ከም ደለዎ ግሰሞ ትብል ኣለኻ ማለት እዩ። ካብኡ ሓሊፉ እውን ከም መምርሒ ሰማይ ክረዓመልካ ናይ ምድላይ ባህጊ እውን ኣለካ ማለት እዩ። ከምዚ ትብሎ ዘለኻ ሓሳብ ምዃኑ ረሲዕኻሲ፣ ልክዕ ከምዚ ናይ መምርሒ ሰማይ ክረዓም እቲ ዝበልካዮ ሓሳብ ከም ደለዎ ክረዓም ናይ ምድላይ ባህጊ እውን ኣለካ ማለት እዩ። ካብዚ ክንወጽእ ክንክእል ኣለና። ክንተኣራረም፣ ክንነቓቐፍ፣ ክንምዕብል፣ ክንዓቢ ጥራሕ ክንሓስብ ክንክእል ኣለና። ኣብ ዕንክሊል ካብ ንብል፣ ኣብ ሓሳብ ተመርኲስና፣ እቲ ሓሳብ ድጎደለና ኣብ ቀጻሊ እንዳበልና፣ ንሓደ ሓባራዊ ዕብየት ዝድረኽ ኣካይዳ ክንከይድ ክንክእል ኣለና ማለት እዩ። በዚ መንፈስ እዚ ክንጥምቶ ክንክእል ኣለና ንህየሳ። ኣብ መወዳእታ እውን ገለ ሰባት ኣለዉ። ህየሳ፣ ሃያሲ ሕልፊ ሰቡ እንታይ ስለ ዘለዎ እዩ ድህይስ ድብሉ ሰባት እውን ሰሚዐ ኣለኹ። ሃያሲ ሕልፊ ሰቡ እንታይ እዩ ደለዎ ድህይስ? ከም ሰቡ ስቕ ደይብል ድብሉ ሰባት እውን ኣለዉ። ሓጻር እያ መልሲ ናይዚ። ሕልፊ ሰቡ እንታይ እዩ ደለዎ? ትብዓት እዩ ደለዎ። እቲ ዝበልናዮ ኣቐዲምና ኣፍልጦ ክህልዎ ግድን እዩ። ስቕ ኢልካ ከተብዕ ኢልካ ዓሻ ፍርዲ ትህብን ኢኻ። እቲ መዐቀኒታት ክህልዎ ኣለዎ። ብደይ ንሱ ግን ትብዓት ክህልዎ ኣለዎ። ጽባቐ ናይ ሕብረተሰቡ ንኽዕቅብ ትብዓት ስለ ዘለዎ እዩ ሃያሲ ድህይስ። መንነት ሃገሩ ክፈጥርን ዝተፈጥረ መንነት ክዕቅብን ትብዓት ስለ ዘለዎ እዩ ሃያሲ ድህይስ። እቲ ሞያ ስነ ጥበብ ንኽዓቢ ትብዓት ስለ ዘለዎ እዩ ድህይስ። ሞያውያን ስነ ጥበበኛት ንኽዓብዩ ክድረኽ ትብዓት ስለ ዘለዎ እዩ ድህይስ። እንታይ ገደሰኒ ድብል ስለ ዘይብል እዩ ከዓ ትብዓት ስለ ዘለዎ ይህይስ ኣሎ። ንምንታይ ድህይስ ደሎ? ባህላዊ ወራር ንኸየጋጥም እቲ ኣበርክቶ ናቱ ከምቲ ድበልናዮ ኣብ ስነ ጥበብ ሓደ መሓውር ናይቲ ስነ ጥበብ እንድሕር ደኣ ህየሳ ኢልናዮ ከም ሞያ ክበኩር ደይኮነ ክህሉን ክብርትዕን ክዕምብብን ጥራሕ እዩ ደሊ ማለት እዩ። ሃያሲ ካብዚ ተመርኪሱ ነቲ ዕብየት ናይቲ ሕብረተሰብ ዝለዓለ ኣበርክቶ ከብል ስለ ዘለዎ እቲ ክበኩር ደይግብኦ ሓሳብ ክህሉ ስለ ዘለዎ ሓቢርካ ናይ ምዕባይ ሓባራዊ መረዳእታ ናይ ምህላው ተመላሊእኻ ናይ ምስራሕ መንፈስ ክሰርጥ ስለ ዘለዎ ሃያሲ ክህይስ ኣለዎ። መወዳእታ እንታይ ትብዓት ስለ ዘለዎ ንብል ኣለና። ካብ ትሕልፊ ሰቡ ትብዓት ኣለዎ፣ ኣፍልጦ ኣለዎ። ኣፍልጦ ስለ ዘለዎ ከዓ ሞያዊ ስለ ዝኾነ ክህይስ ኣለዎ። ንዕምባበ ሕብረተሰብን ባህልን ስነ ምግባርን ደራኺ ሓይሊ ክሳብ ድሃለዎ ማለት እዩ። ኣብ መወዳእታ ከም መደምደምታ ክኾነና እቲ መንነት ህየሳን ሃየስትን ድብል ሓበራዊ መረዳእታ ሒዝና ኣለና። እንታይ እዚ እቲ መንነቱ ዓቂብና እቲ መንነት ትርጉም ናይ ህየሳን ሃየስትን ሓባራዊ መረዳእታ ሒዝና ንናይ ሓባር ዕብየት ክንጥቀመሉ እንድሕር ደኣ ኺኢልና ዝበለፀ ውፅኢት ከምፅኣልና ይኽእል እዩ ማለት እዩ። ኣብዚ እንታይ ክንገብር ኣለና? እቲ ሃያሲ ብቕኑዕ መረዳእታ ርእዩ ክዓብየሉ ጌግኡ ኣሪሙ ናብ ዝሓሸ ወይ ናብ ዝበለፀ መድረኽ ክድይበሉ ዝኽእል መሳለል ገይሩ ክሓስቦ ኣለዎ። እቲ ሃያሲ ከዓ ነዚ ደገልግል ንምልኣት ፅባቐ ድኸውን ድበኾሮ ሓሳባት ንኽምልእ ብዘኽእል ኣገባብ ክጥቀመሉ ክኽእል ኣለዎ። ብምሉእና ሃያሲ ይኹን ተሃያሲ ይኹን ኣብ ልዕሊ ህየሳን ሃየስትን ሓባራዊ መረዳእታ ክህልወና ክኽእል ኣለዎ። እቲ ናይ ሓባራዊ መረዳእታ ንብሎ ዘለና እንታይ እዩ? ንናይ ሓባር ዕብየት ብዘገልግል ስነ ጥበብ ሃገርና ሓደ መለክዒ ሒዙ መለለይ ናትና ንክኸውን መታን ንናይ ሓባር ዕብየት ክንሰርሓሉ እንድሕር ደኣ ኺኢልና ዝበለፀ ተመክሮ ክቕሰመሉ ይኽእል እዩ። ስለዚ ክህሉ ኣለዎ። ጠፍእ ደይኮነ ወይ ክበኩር ደይኮነ ደለዎ መጀመርታ ክህሉ ክኽእል ኣለዎ። ኣብ መልእኽተይ ሕጂ ደጋጊመ ክብላ ዝደሊ እንታይ እያ? ንሰርሕ ክሳብ ድሃለና ጌጋ ክህልወና ንቡር እዩ፣ ብልጫ ክህልወና ከዓ ንቡር እዩ። ብልጫና ከማን ይዓቢ። ብዘይ ቃል ዓለም ክንዛረብ ብልጫ ኣለና፣ ጌጋታትና ክእረም ኣለዎ። እቲ ጌጋ መዓስ እዩ ድመፅእ ክእረም የብሉን ዝብል መትከል፣ ፅኑዕ መትከል ሒዝካ ዕርዲ ሒዝካ ክትቃወም ከለኻ ጥራሕ እዩ ጌጋ ድፍጠር እምበር ጌጋ ከም ዘለና ኣሚንና ብልጫ ከም ዘለና ኣሚንና ንዝበለፀ ስራሕ ክንሰርሕ መታን ደጋጊመ ሓንቲ ክብላ ዝደሊ እንታይ እዩ? ምስ ኩልና ክህሉ ዝኽእል ነገር እንድሕር ደኣ ሰሪሕኻ፣ ምስ ኩልና ክህሉ ዝኽእል ነገር ፅቡቕ ነገር እንድሕር ሰሪሕካ ፅቡቕካ ከሕድገካ ዝኽእልን ዝደልን ኣባይ የብልካ። እንታይ ተዓዛቢኻ እንታይ ክትሓስቦ ክትክእል ኣለካ? ተዓዛቢኻ ኩሉ ግዜ ዓሽ ክብለካ መዓስ እዩ፣ ኦ ኦ ክብለካ መዓስ እዩ? ተዓዛቢኻ ብሱል ሓሳብ ተሒዝካዮ ዓሽ እዩ ድብለካ፣ ጥረ ሓሳብ ተሂብካዮ ከዓ ጥራሕ እዩ ድብል። ስለዚ ንሓደ ብሉፅ ስራሕ ንክንሰርሕ ብደይ ቃል ዓለም ሓቢርና ክንሰርሓሉ ንኽእል መድረኽ ክፍጠር ክኽእል ኣለዎ። ህላውነት ህየሳን ሃየስን ከዓ እቲ መንነቱ ብግቡእ መረዳእታ ክንሕዞ ክንክእል ኣለና ይብል። ብሓፈሻ ክሳብ ሕጂ ክንገልፆ ኣብ ዝፀናሕና ሓበራዊ መረዳእታ ሒዝና ክንከውን ተስፋ ይገብር። ደለኩም ሓሳብ ወይ ርእይቶ ኣብ ታሕቲ ኮመንት ፀሓፉለይ። ክሳብ ሽዑ ሰሰናዩ። እዚ ክንብሎ ዝፀናሕና ናብ ኩሉ መታን ክባፃሕ ንቐፃሊ ዕብየትና እውን ደራኺ ስለ ዝኾነ ሸር፣ ኮመንት፣ ላይክ ምግባር።